مبزحتو جيزي مزراب كم جننت سقطها دما كم فرحي ويدخم يوسديو اتحققن سقطها كاب كلن العلي حيل زلو مسارح عوتيو نغت عوت أفكا حاسك بهال كله أي تزارب مال زي كونس معزن أبين سقط بالخمزة لكا فلت مالتيو أب هيوتخا عوتك تحفز انت دليخا إذا محجز نقرك حموش نقرات بفلاي قطر 4 بفتسم كتزارباي بالخان قداماي زقبر خيو سناي قبري اتزلع على نايسب أو نتمقلت سيو يخون مبر اتزقبر خيو تصبو نقر واقا زهلوه بخامي كم زقبر خيو مسيف اللي ترايب نحادة تسأقومو سب كتحقز خلخا نسو أبت اوان اتكاملاتخا حاقزن لعلي كبرو إزاليو رأيتخا برأيو اللين بمرخ مسخون نتسب تحقوزا زلخا زي كونس أب قدم عالم تحفر إخا زلخا نحاق اللكسنا نتستقبل سب كي حفرة اتزهاب دما كي تعبي زقبر سمم حلنا ايو أبزناي سوشال ميديا زمن سناي قبري كم موعو عسام كتقامو لفتنو وحدات أيكونون حدا إدخا حاجز كتب خلا اتخال إدخا تليفون حيزاك تقرص انتلا اتتكبر محقا زي كونس دراما يسخون يمانيتي إدخا تقبرو تساقاميتي إدخا أي تفلط الزبها المسلا بمغنياتيو تصبو غير خاصة مستبل اتزقبر خي تكبر أو وشتلبها كم حدا عبي مزقبي يهزن اتبسابات زوها بكندا جيزاويو اتكاب حلنا خزركب عقبتكن نزل على مساخ ينبر نحاد سب كاب عبد تساقم وطيقا يخلخا نعلم كي نقر خاصة كتب المخال اتزعابي نايسنا مقبر جقنناتيو إذا مالت نسم كازي كونس نسناي تكبر خاطراي كم زقد سكا زرقي مرتعيو كتب خلخا عينتخا نابت تساقم يخونا مبر نابت نقر أيخونا عالم زقبر خاي سناي نقر كتفلط جدن أيكونن اتزحاقز خاي سبل حلنا هان تفريط أمو تراي أخوليو خالأي بزعبا قطبا وعقمخا جنسب أب محبرو هيوتنا عابي تسلوا زلو بقاتا ايو يخون مبر مستر قطبا وعقمخا حدا كابتمنا أمرو وسلام خان محبرو كبر خان زحلو قول في مسارح ايو بزعبا هابتخا ويدخنتخا نعلم كتناقر مستجبر نرأسخا أمونغو خلط حدا جنيا سمعيتاتخا تقطوا هابتا موخان كان تناقرخا بزي فلاتخا كان اتعدل سبات بفشختا خقور خاي هو اليوم جن اتفشختا نعخا زي خونس نجبخا خوني خيليو بأنصارو زي بالخاموهان كان تناقر هادما قال سبات بعين نعقت ويبدن قاط حازم كري خاي جمرو كلتي ادما نحق انيا منت خز قبرو يوم جن سباو كونتات خا مستر خون خلو كاب زي دل محبراو تصقط تقالاقليخا سبات كندي كم زلكا تزي فليطوم بمطونو كغموتخا ወይ كتقامل خا يفتننيو هابتخا بمستر كتحزو خلخا نمان كم تحجزن معاس كم تقامل وصانو اب إلها طرا يخون سبات بغنزب خا طرا يزخبر خان تخوينو اذا غنزب طفقل معلتي كبر خاون حابير كطفيو اتزل علماو كبر جن كابت زلكا طباي تبعت تأمانتن سراح خان يزمنجو هابتام خوينكا تحوت مخان ወይ ድኻ ኮይንካ ብርቱዕ ሰራሕተኛ ምዃን ካብ ዝኾነ ናይ ባንክ ሒሳብ ንላዕሊ ግርማ ይልብሰካ ጅባኻ ብምስጥሪ ትሓዝ ስራሕኻን ውፅኢትኻን ግን ንዓለም ብተግባር ይነገራ ሰባት ክንደይ ገንዘብ ከም ዘለካ ዘይኮነስ ከመይ ዝበለ ብርቱዕን ቁኑዕን ሰብ ምዃንካ ክዝክሩኻ ይግባእ መንነትኻ ካብቲ እትውንኖ ንብረት ንላዕሊ ዓቢ ምዃኑ ኣይትረስዕ ሳልሳይ ካልእ ሰብ ሓሳብ ክገልጽ ከሎ ብዙሓት ሰባት ንምዝራብ ይጓዩ ውሑዳት ግን ንምስማዕ ይዕገሱ حقኛ ልቦና ግን ካብቲ በአፍካ ተውፅእ ቃላት ዘይኮነስ ካብቲ ብእዝንኻ ትቕበሎ ፍልጠት ይጅምር ክትሰምዕ ከለኻ ትመሃር ክትዛረብ ከለኻ ትደግም ከመይሲ ክትዛረብ ከለኻ ነቲ ቀደም ኣብ እምሮኻ ዘሎ ፍልጠት ጥራይኻ ትደግም ሓድሽ ነገር ክትውስኽ ግን ኣይትኽእልን ክትሰምዕ ከለኻ ግን ናይ ካልኦት ተመክሮ ሓሳብን ኣረኣያን ናምናትካ ትውስኽ ስለዚ ስቕታ ንፍልጠትካ መዕበይ ዝኸውን ክፉት ማዕጾ እዩ نحد سب حسب كل خلو مولو قلب خايب خامس مع نعخان نحسب يخبرك أي زبل ترجم اللواء سبت كابزه بمجنزب العلي زسمع مسوي بزنافقه صبوا سمع مستخون سبت ببهرة ومن قدنا بحق الصحابون كأمنو خان جمرو الزرمة أم محبره هو تخن سرح خان تقبل نتخيع بيو سقيل خاك تسمع خلها قالت ترى زي كونس سمعت نايدمتي ناي أكل من قصاصم اتسزاربك تستوعل تخيل الزرمة نتسبع عم كتردون قبوا ملاش كتبني حق زكاة كي سمع خام ملاش مهاب كي حكم خام مدحينت كم إزازيو بوزح جيزي قد تفتر سبات نمردا زي كونس نمملاش لهم سمعيو عبيت مرحتي مجمرات صني لهم سمعو دحري كل حسابات مستأكبة ترى يزاربو سقطا نتزارب سب مدرختو نعا خادما اتزبلت اوسان نختوسن جيزين حبريتان هبكا
ጽቡቕ ተዛራቢ ምዃን ጽቡቕ እዩ ጽቡቕ ሰማዕ ምዃን ግን ጥበብ እዩ ራብዓይ ድኽመትኻን ውሽጣዊ ምስጢርኻን ህይወት ሓደ ግዜ ከም ቅድድም ወይ ከም ቃልሲ እያ ኣብዚ ቃልሲ እዚ ድማ ድኽመትኻን ውሽጣዊ ምስጢርኻን ንኹሉ ሰብ ክፉት ምግባር ማለት ነቲ መጥቃዕቲ ክዘንዝረልካ ዝኽእል ሰብ ካርታ መጥቃዕቲ ከም መሃብ እዩ ብዙሓት ሰባት ስንፍና ወይ ሓዘን ምስ ተሰምዐና ውሽጣዊ ስምዒትና ድኽመታን ንምፍሳስ ንጓየና ይኹን እምበር ኩሉ ሰምዓካ ሰብ ፈታዊኻ ኣይኮነን ገለ ሰባት ነቲ ዘዋቃዕኻዮ ምስጢር ከም መዘናግዕ ክጥቀሙሉ ከለዉ ገለ ድማ ብቐጥታ ንዓኻ ንምውቃዕ ከም መሳርሒ ይጥቀሙሉ እዮም ኣብ ማሕበራዊ ርክባት ዘለዉ ሰባት ይቕየሩ እዮም ሎሚ ብምሉእ ልብኻ ኣሚንካ ምስጢርካ ዝነገርካዮ ሰብ ጽባሕ ምስ ተባእስካ ወይ ምስ ተፈላለኻ ነቲ ምስጢርካ ክከላኸለልካ ዋሓስ የብልኻን ቃላት ካብ ኣፍካ ምስ ወፁ ናይ ስምዒት ባሮት እዮም ዝኾኑ ስለዚ ነቲ ዝለዓለ ምስጢርካ ኣብ ውሽጥኻ ምዕቃብ ናይ ርእሰ ምቁፅፃር ምልክት እዩ ሰባት ብዛዕባኻ ዘይፈልጥዎ ነገር ክቆፃፀሩኻ ወይ ከፈራርሑኻ ኣይኽእሉን እዮም ምስጢራዊ ምዃን ማለት ዘይቁልዕ ምዃን ማለት ዘይኮነስ ንርእስኻን ንመንነትኻ ምክልኻል ማለት እዩ ብርታዕኻ ጥራይ ከም መርኣይ ጌርካ ምቕራብ ኣብ ቅድሚ ሰባት ግርማን ክብረትን የልብሰካ እዚ ማለት ንማንም ኣይትዛረብ ማለት ኣይኮነን ግን ነቲ ዝሓቀኛ ድኽመትካ ንኽትዛረብ እቲ ሰብ ኣዝዩ ዝተፈተነ ብተግባር እምነቱን ዘርአየ ንዓኻ ክሃንፅ ዝደሊ መኻሪ ወይ ሓቀኛ ፈታዊ ጥራይ ክኸውን ኣለዎ ካብዚ ወፃኢ ግን ልሳንካ ምዕፃው ንነብስኻ ካብ ብዙሕ ሕፍረትን መጥቃዕትን የድሕና ቁስሊ ልብኻ ንኩሉ ሰብ ኣይተርኢ መብዛሕትኡ ሰብ ብድንጋፂ ክርእካ ከሎ ገለ ግን ጨው ክነፅጉሉ እዮም ዝደልዩ ውሽጣዊ ፅንዓትኻን ድኽመትኻን መሓዝ ንርእስኻ ዘለካ ኣኽብሮት እዩ ሓምሻይ ውጥናትኻን ዕላማታትኻን ገና ኣብ ስራሕ ከለዉ ብዙሓት ሰባት ሓድሽ ውጥን ወይ ዕላማ ምስ ሓዙ ንኩሉ ሰብ ክዛረቡ ይጓዩ እዮም እቲ ሓቂ ግን ዝዓበዩ ነገራት ብምስጢር እዮም ዝፅነሱ ውጥንካ ቅድሚ ምፍፃሙ ንዓለም ምዝርጋሕ ንዓወትካ ክዕንቅፉ ዝኽእሉ ማዕፆታት ምስራሕ ማለት እዩ ብዛዕባ ሓደ ዓብዪ ውጥንካ ንኣብነት ሓድሽ ስራሕ ክትጅምር መፅሓፍ ክትፅሕፍ ወይ ክትምርዖ ከም ዝኾንካ ንሰባት ክትነግር ከለኻ ሰባት ንፉዕ ኣጆኻ ይብሉኻ ኣብቲ እዋን እቲ ኣእምሮኻ ገና ስራሕ ከይጀመርካ ናይ ዓወት ስምዒት ይረክብ እዚ ድማ ነቲ ንምስራሕ ዘለካ ዝነበረ ውልቃዊ ተደፋፋእነት የዝሕሎ ብዙሕ ዝዛረቡ ሰባት ስራሕ ክጅምሩ ይፅገሙ እዮም ምክንያቱ እቲ ሓይሊ ኣብ ኣፎም ስለ ዝተርፍ ኩሉ ሰብ ንዓኻ ዝሓስብ ኣይኮነን ገለ ሰባት ብፍላጥ ይኹን ብዘይፍላጥ እዚ እኮ ኣይከኣልን እዩ ከማኻ ዝገብሩ ፈሽሎም እዮም ብምባል ተስፋ ይቆርፅኻ ውጥንኻ ምስጢር ምስ ዝኸውን ግን ካብዞም ተስፋ መቁረፂ ሰባት ትከላኸለኻ ማለት እዩ ካብ ዘይድል ነቐፌታን ዕንቅፋትን ርሒቕካ ኣብቲ ስራሕካ ጥራይ ክተተኩር ይኽእለካ ናይ ሓቂ ዓወት ኣብቲ ትገብሮ ተግባር እምበር ኣብቲ ትዛረቡ ቃላት ኣይኮነን ሰባት ብዛዕባ ውጥንካ ዘይኮነስ ብዛዕባ ውፅኢትካ ክሰምዑ ይሕሸካ ሓደ ነገር ሰሪሕካ ምስ ወዳእኻዮ እቲ ውፅኢት ንባዕሉ ድምፂ ኮይኑ ንዓለም ክዛረብ እዩ ምዝራብ ሓይሊ ይወስድ እዩ ነቲ ንሰባት ክትገልፅን ክተረድኦን እተጥፍኦ ሓይሊ ኣብቲ ተግባርካ እንተውዒልካዮ ዓወትካ ቀልጢፉ ክመፅእ እዩ ዓበይቲ ህንፃታት ብዘይ ድምፂ እዮም ዝህነፁ ምስ ተወድኡ ግን ንኩሉ ሰብ ብግርምኦም የደንቑ ንስኻ እውን ህይወትኻን ውጥናትኻን ከምኡ ብስቕታ ሃነፆም ሰባት ብዛዕባኻ ዘይፈልጥዎ ምስጢራዊ ድሕረ ባይታ ክህልወካ ከሎ ንዓኻ ዘሎም ኣኽብሮት ይውስኽ ሓደ መዓልቲ ብውፅኢትካ ክትገሃድ ከለኻ እዚ ሰብ እዚ መዓዝ እዩ ዝኩሉ ሰሪሕዎ ኢሎም ክግረሙ እዮም እዚ ድማ ናይ ሓቀኛ ተዓዋቲ ምልክት እዩ ውጥናትካ ከም ዘርኢ ኣብ ውሽጢ መሬት ተቐቢሮም ኣብኡ ብስቅታ ይብቀሉ ጽባሕ ጽቡቕ ፍረ ምስ ፈረዩ ግን ዓለም በዓላ ክትድነቕ እያ ቅድሚ ምቃሉ ንዘርኢ እንተኺዕትካዮ ግን ከይበቐለ ክመውት ይኽእል እዩ ስለዚ ስቕ ኢልካ ስራሕ ዓወትካ በዕሉ ዓዊል ክጭድር እዩ ስቕታ ድኻም ዘይኮነስ ናይ ጥበበኛታት ዝለዓለ ፅዋር እዩ ህይወትካ ንኩሉ ሰብ ከም ክፉት መፅሓፍ ኣይትግበሮ ዝበለፀ ታሪክ ብምስጢር ዝፅሓፍ ሎሚ ብስቕታ ስራሕ ጽባሕ ዓወትካ በዕሉ ንዓለም ዓዊል ክነግራ እዩ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቐፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ